ሰላም ሰላም ተኸታተልቲ ኤችቢኤን ሚድያ ከመይ ቀኒኹም ከመይ ኣለኹም ከምዚ ኣነ ሰላም ዘለኽዎ ሰላም ክትህልው ናይ ወትሪ ትምኒተ እዩ እምበኣር ናብዛ ናይ ሎማዓንቲ መደብ ከብለኩም ሓደ እዋን ሓደ ኣረጊት ስራሓት ርሳስ ወሰደ ነታ ሓዳስ ርሳሱ ንጎድኒ ወሲዱ ቅድሚ ኣብ ሳንዱቕ ክዕሽጋ ምቕራቡ ነቲ ንእሽቶ ብጻይ ከም ሰብ ኣብ ኣእምሮኡ ብምስኣል ብዛዕባ እታ ርሳስ ገለ ነገራት ዘከረ ክትፈልጦ ዘለካ 5 ነገራት ኣለዋ በለ ብርሳሱ ቅድሚ ናብ ዓለም ምልኣኽካ ነዘን 5 ነገራት ኩሉ ግዜ ዘክረን ፈፂምካ ኣይትረሳዕየን እሞ ክትኮኖ ትኽእል ዝበለፀ ርሳስ ክትከውን ኢኻ እቲ ቀዳማይ ነገር ብዙሕ ዓበይቲ ነገራት ክትገብር ከም ትኽእል ምዝካር እዩ ንነብስኻ ኣብ ኢድ ካልእ ምስ እተኻያ ጥራይ ግን በብእዋኑ ቃንዛ ዘለዎ ምብራር ከጋጥመካ እዩ ግን ዘክር እዚ ዝሓሸ ርሳስ ከም ዝገብረካ ከም እውን ኣብ ኣእምሮኻ መዓዝ ኣብ መገዲ ክትገብሮ እትኽእል ጌጋታት ክትእርም ከም ትኽእል እቲ ኣዝዩ ኣገዳሲ ክፋል ድማ ናትካ እዩ እቲ ኣብ ውሽጥኻ ዘሎ ነዚ እውን ዘክሮ ኣብ ነፍሲ ወከፍ እትጥቀመሉ ገጽ ካልእ ዝኾነ ይኹን ብዘየገድስ ምልክትካ ክትገድፍ ኣለካ መጽሓፍ ክትቅጽል ኣለካ እታ ርሳስ ዝሰምዐቶ ትመስል ቃል ኣተው ነዘን 5 ነገራት ምስ ዘከረን ህይወቱ ብልቢ ክነብር ምእንቲ ከምኡ እውን ዕላማ ዝሪኦ ክህልዎ ኣብ ህይወትካ ንነብስኻ ኣብ ኢድ ካልእ ሰብ ኣእትው ንዕቤት ዝኸውን ጉድሆታት ምዕቋፍ ካብ ጌጋታት ተመሃር ንውሽጣዊ ባህርያት ዋጋ ምሃብ ኣብ ዓለም ድማ ኣወንታዊ ኣሰር ይገድፍ ንስኻትኩም እውን እታ ዝበለፀት ርሳስ ክትኮኑ ትኽእሉ ኢኹም ስለዚ ቴንኪዩ እንድሕር ፈቲኹማ ሼር ላይክ ሳብስክራይብ ምግባር ኣይትሕመቑ ይቐኒለይ